أبزي منجو كلتا شحن عسرت سلستن كمون أب كلتا شحن عسرت شومون عامة مرت استجبر نايك مينستر دكتور أبي أحمد انترفيو بقام تجرينيا أفلالايو أنت أيو زبلو سبات بزحات موت يمرلو ويل أتفلالاي كم زلوا من لهم عند مدب حزين دمت يزلخو بسر خزم انترفيوات زي أتوم نايم انت عينت أكايدات ملك يوم انتي كيوم حبيروم أبتشو عامة مرت تباهيل زنبرن تمالخ أب تماساسالي استمحل في ملختن انت ايوم مخانم حبر كبلي مالتيو قصدا بلا اب مونغو اسرائيل يو اس ويكا يونايتد ستيتس اوف امريكان كم اون زياتن بحبار زغبرو حيلتات تمرت حيلتات زفطرو اب لعل ايران زنبره غداي እንዳበረኸ ከይዱ ከም ዝቐነየ ይፍለጥ እዩ ጉዳያቱ ኩሉ ዓለም ዝካታተሎ ዘሎ እዩ እቶም ኣዝዮም ሌተስት ዝበሃሉን ብጣዕሚ ግን ነቲ ጉዳይ እዚ ኣስጋእ ገይሮሞ ዘለዉ ክልተ ነጥብታትን ኣብ ናይ ሎማዓንቲ ኣርእስቲ ቦግ ገቢለ ከልዕሎም እየ ማለት እዩ ሶ ንስኻትኩም ከም ትፈትውዎም ርግፀኛ እየ ቅፅል ኣቢልና ኣብ መንጎ ትግራይ ብዙሓት ዝተላዕሉ ጉዳያት ኣለዉ እቶም ገለ ዘለዉ ከዓ ውድብ ሕወሓት ኣብ ከተማ መቐለ ዝርከቡ ዓበይቲ ትካላትን ካልኦት እውን ዝኣመሰሉ ማለት እዩ ንሓራጅ ኣውፅኦም ኣሎ ናብ ጨረታ ዝበሃል ጉዳይ እዚ ምስ ገንዘብ ምስ ኣኖ ተተሓሒዙ ወይ ከዓ ገንዘብ ቴሌቶን ምውፃእ ደልዩ ግን ስለዘይተሳኽዓሉ እዩ ከምዚ ፈፂሙ ዘሎ ዓገብ ክብል እየ ክብል ስምረት ፓርቲ ፅሒፉ ኣሎ እንታይ ዓይነት ሓሳብ ይገሊፁ ዘሎ ብዙሓት እውን ኣብዚ ጉዳይ እዚ መልሲ ዝሃቡ ኣለዉ ቃልሲ ህዝቢ ትግራይ ዝተንከፈ ዘይተተንከፈ ወዘተ ዝብሉ ጉዳያት እውን ከምኡ እንድሕር ደኣ ተንኪፍኩም እንድሕር ደኣ ነኺእኹምና ጅግንነት ናይኹን ወዘተ ወዘተ እንድሕር ደኣ ተናኺፍኩሞ ናብ ሽግር ክንኣቱ ኢና ዝብልን እቶም ቆርዮም ዝቐነዩ ኣባላት ብርጌድ ንሓመድ እውን መልስታት ካብ ትግራይ ዝተዋሃቡን ኣብ ናይ ሎማዓንቲ ጉዳይ ክንድስሶም ኢና ማለት እዩ ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም ነቲ ቻናል ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ ወል ነባራት እንድሕር ደኣ ኮይንኩም ድማ ኣናፃይ ዘበለ ርእቶ ክትፅሕፉለይ ኩሉ ግዜ እየ ዝላወወኩም ማለት እዩ ሰላም ንዓኻ ይኹን ሽደን ኣጆኻ በርትዕ ቀፅሎ ኣነ ዝገርመኒ እዞም ትግራዎት ፖለቲከኛታት ፈሪሖም ድዮም ወይስ ንኢሳያስን ሰዓብቱን ዘይፈልጥዎም ኮይኖም እዮም ዝሕዝን እዩ ክትሰምዖም ከለኻ ዝብል ድራር ድረሶም ዝሃበኒ ርእቶ ማለት እዩ ድራራ ድሬሶም ዋድ ኣድሬሶም እሺ ድራር ኣድሬሶም ዝበሃል ሓወይ ማለት እዩ ዝሃበኒ ዝተባሃለ ሓወይ ዝሃበኒ ርእቶ እዩ ብጣዕሚ ይቐኒለይ ክብረት ይሃበለይ ኦፍ ኮርስ ሂወት ከቢድ ነገር እዩ ግን ዋላ መስዋዕቲ ዝኸፍል ይኹን ሓቂ ግን ከም ዘለዎ እዩ ፋክቹዋል ነገር ክቕመጥ ነይርዎ ዝብል ርእቶ ኣነ እውን ኣለኒ ብተመሳሳሊ ክብሩን ፍጡን ሓው ድራር ኣድሬሶም ላይክ ገይርዎ ለነዚ ቻናል ሕጂ እውን ብተደጋጋሚ ስለዚ ብጣዕሚ ይቐኒለይ ክብረት ይሃበለይ ይብራህ ደስታ ናይ ኩሉ ግዜ ርእቶ ሃባ እዩ ሰላም ክቡርን ለባምን ሓውሽደን ግዜ ደኣ ኣይግድን ትመስል ኣላ እምበር እዛ ፅምዶ ብሓደ በጋምዶ ኣባሻውልን ኣብ ደምን ስቃይን ሃፍቶም ዝኽድዱን ጥሙይ እንዳረኣዩ ምግቢ ሓሚቑና ፀቢቑና ካብ ምባለ ዘይሓልፍ ብትግራይ ብህርፋን ኤርትራ ድማ ብስኽራን ትዝመር ዘላ ፅምዶ ንኽልተ ሸፋቱ በዓቲ እያ ንኽልተ ኣሕዋት ህዝብታት ትግራይን ኤርትራን ግን ናይ ምድሪ ሲኦል እያ ዋላ ሓንቲ ለውጢ የብላን እታ ሲኦል እውን ጅማሮኣ ማለት እዩ እንዳኸበደት እያ ትኸድ ዘላ ባይዘወይ እዚኣ ታርእይትኡ ከፎ ቢልዋለ ይብራህ ደስታ ተረዲኣቶላ ማለት እዩ ከምታ ተረዳእትኒ ተረዳዲእ ናይ ለግምት ነቢያት ወልደ ስላሴ ዝሃበኒ ኣጆኻ ወደይ ማዓረይ እናተይ ዝብል እዩ ማለት እዩ ነቢያት ሓፍተይ ወይ ከዓ ሓወይ ንኽልቲኡ ይኸውን ትስም ኣደይ ወይ ከዓ ኣቦይ ማለት እዩ ወደይ ማዓረይ ናተይ ላይክ ከኣሲሉ ደስ ዝብል ርእቶ እዩ ማለት እዩ ብጣዕሚ ክብረት ይሃበለይ ይቐኒለይ ዓወት ሃይለውን ሽዱ ሓውና ንሕና ካብ ቀደምና ይሕዋት ኢና ዝኾነ ኤሊት ዘረዳእና ኣይኮነን ዋላ ሓደ ፍሉጥ እዩ ብዙሓት ሰባት እንዳደወልኩም ለኢኹም ብስልክ እውን ይድውሉ ለኢኹም ማለት እዩ ኩሎም ሰባት እሲ ዝሃብሉ ርእቶ ብጣዕሚ ኣዝዩ ወርቃዊ ርእቶታት እዩ ናይ ብሓቂ ብዙሓት ሰባት ትህቡኑ ዘለኹም ትፅሕፉለይ ዘለኹም ብውሽጢ ካብ ብጣዕሚ እየ ዘመስግኖ ማለት እዩ ነቲ ቻናል ሳብስክራይብ ግበሩ ርኢኹም መብዛሕትኹም ማለት እዩ ካልኦት ከዓ ረጅም ቼንጅን ኣብርሃም ተኽለን ክልቲኦም ኣሕዋተይ ማለት እዩ ነዚ ቻናል እዚ መንበርስ ኮይኖም ብጣዕሚ ይቐኒለይ ክብረት ይሃበለይ ክብለኩም እየ ዝደሊ ኩላኹም ማለት እዩ ንዓቶም ጆይን ግበሩሎም ኢኹም ወይ ከዓ ከምኣቶም ሲ ጆይን ግበሩ መንበር ምዃን ማለት ብጠቕላላ ነዚ ቻናል እዚ ክሕግዝ ዝኽእል ነገር እዩ ዌል እንድሕር ደኣ ዋይ ኣታታይ ተቐርበለካ ኮይንካ ኢኻ ትብሉ ተኮይንኩም ግን ኢትስ ኦኬ ማለት እዩ ግን ብጣዕሚ ሻውት ኣውት ገብረ እየ ብሰፊሕ ሒዘ ክመፅ እየ ቢ መንበርስ ኦፍ ማይ ቻናል ጋይስ ብጣዕሚ ይደልዮ እየ ማለት የድልየኒ እዩ ኣዝዮም ፅቡቃት ዝኾኑ ስራሕትታት ክሰርሕ እንድሕር ደኣ ኮይነ ብዙሕ መሳርሒ እዩ ዝደሊ ከም ቀሊል ኣይኮነን ማለት እዩ ወል ናብቲ ዝቕፅል ናይ ሎማዓንቲ መደብ እየ ሒዘኩም ክሰግር ኣብ ናይ ሎማዓንቲ መደብ ካብ ንሪኦም ከም በበልኩም እየ ከረንት ሪፖርት ኣብ ሕጂ ሰዓት ዘሎ ማለት እዩ ናይ
እስራኤል ሚኒስተር ሓይሊ ምክልኻል ካትስ ዝተዛረበ እዩ ነዚ ኣርሚ ነቲ ኣርሚ ሲ ነቲ ዝመፅእ ዋላ ሕጂ እውን ብተደጋጋሚ ዝምረፅ ሱፕሪም ሊደር ናይ ኢራን ቀተልዎ ኢልና ኢና ኣዚዝና ኢና ዝብል ትእዛዝ የውፅእ ዘሎ ማለት እዩ ሱፕሪም ሊደር ናይ ኢራን ሲ በቃ ዋላ እንተመፅኡስ ቆትልዎ ዋላ ተመፅኡስ ቆትልዎ ማለት እዩ ከምኡስ ተዛሪብና ኢና ዝብል ዜና እዩ ተዛሪቡ ዘሎ ወይ ከዓ ፅሒፎም ዘለው ብጣዕሚ ኣዝዩ ዝገርም እዩ ስለዚ ኣይነስርሖም ኢና ዝዓይነቱ ድዩ ዋላ ከምኡ ክንገብር ኢና ዝብል ድዩ ብዙሓት ጉዳያት ኣለዎም ናይ ሎማዓንቲ ማለት እዩ ብፍላይ ኢራን ንሓደ ስለላ ዝሰርሕ ወይ ከዓ ደብል ኤጀንት ኮይኑ ዝሰርሕ ዝነበረ ሰብ ኣብ ውሽጠይ ኮይኑ ይሰርሕ ነይሩ ማለት ዋና ናይ ቤት ፅሕፈት ሓላፊ ከዓ ኣብኡ ናይ ኣያቶላ ካሚኒ ናይ ቀረባ ሰብ እዩ ማለት እዩ ኣብ ቀረባ ኮይኑ ዝሰርሕ ተኸታታላይ ንሱ እዩ ከምዚ ዝገብረን ነይሩ ክትብል እያ እንድሕር ደኣ ንሱ ምዃኑ ተረጋጊፁ ቤት ፍርዲ ብደው ማሕነቕቲ እዩ ክፍረደሉ ተባሂሉሎ ማለት እዩ ስለዚ ኢራን ኣዝያ ረኺቦ የኤት ዘጥፋኣኒ ዝነበረ ክትብል እያ ጨዲራ ዘላ ብካሊእ ዜና ብተመሳሳሊ ኣብዚ ጉዳይ እንተወፃእና ከምዚ ሳተላይት ኢሜጀሪ ወይ ከዓ ፎቶታት ሳተላይት ከም ዘሪኦ እንድሕር ደኣ ኮይኑ ካፕቸራት ናይ ኢራን ዝተፈላለዩ መጥቃዕቲ ዝተፈነው ሚሳይላት ናብ ናይ ዲፌንስ ራዳር ኢንስታሌሽን ኣክሮስ ዘ ሚድል ኢስት ዝብል ማለት እዩ ጠቕላላ ናይ ራዳር ሓይሊ ምክልኻል ራዳር ወይ ከዓ ዲቴክሽን ሲስተም ኤርሊ ዋርኒንግ ራዳር ዝበሃል ብፍላይ ኣብ ኳታርን ኣብ ታሃድን ሓዊሱ ኣስታት 1.1 ቢልዮን ዶላር ዝግመት እዩ ባይዘወይ ኣብ ዩናይትድ ዓረብ ኣብ ጆርዳን ኣብ ሳዑዲ ዓረብያ ዘሎ ብምልኦም እዚኣቶም ከም ዘዕነወቶም እዩ ዝግለጽ ዘሎ ማለት እዩ ስለዚ እዚኣቶም ብምልኦም ዳሜጅ ጌራቶም እያ ወይ ከዓ ሓደጋ ኣብፂሓትሎም እያ ዝብል ከረንት ሪፖርት ዝሃቦ ርእይቶ እዩ ማለት እዩ ሶ ከረንት ሪፖርት እዚኦም ኢሎም ቱርክ እውን ብተመሳሳሊ ናብዚ ቦሊስቲክ ሚሳይል ዘሎ ቦታ እንድሕር ደኣ ተወርዊርኒ እዩ ንሱ ከዓ ቦሊስቲክ ሚሳይል ከም ዝመፃኒ ዲቴክት ገይረ እየ ኣብቲ ናተይ ኤርስፔስ ኣትዩ ዓርሰይ ንምክልኻል ከዓ ስጉምቲ ክወስድ እየ ክትብል ኣጠንቂቓታላ ማለት እዩ ንኢራን እዩ ስለዚ ኣብዚ ጉዳይ እዚ ምናልባት ቱርክ እንድሕር ደኣ ተፀንቢራቶ ኣዝዩ ዝኸበደ ክኸውን ከም ዝኽእል ትማል እውን ግምትን ርእይቶ እንዳሃብኩ እየ ነይረ ብተመሳሳሊ እዚ ጉዳይ እዚ እንዳኸበደ ካልኦት ዓድታት እውን ኢንቮልቭ እንዳገበራ ክዳ ከም ዝኽእላን ካልኦት ከም በዓል ፈረንሳ ወዘተ ዝኣመሰላ እንድሕር ደኣ ኣትዮና ከዓ እቲ ጉዳይ እንዳተዓብለለ ክኸይዱ ወይ ከዓ እቶም ከምዞም ካልኦት ዝበልዎ ኢራቅ ክትወረር ከላ እዩ ሳልሳይ ኩናት ዓለም ተጀሚሩ ዝተባሃለ እውን ምናልባት ክኸውን ይኽእል እዩ ማለት እዩ እዚ እዩ እቲ ጉዳይ እስኪ ሓሶት ዶክተር ኣብይ ኣሕመድ ትማልን ሎምን ዝብል 2013 ዓመተ ምህረት 2018 ዓመተ ምህረት ክልቲአን ቃላት እሲ ተዛሪብዎን ነይሩ ዶክተር ኣብይ ኣሕመድ ናይ ክልቲአን ንፅፅር ዘረባታት ንስማዓየንተን ጋዜጠኛታት ዝበልዎን ንመን እዩ ክወግእ ንምንታይ እዩ መንግስቲ ፌደራል ንክልል ትግራይ ዝወግእ እዚ ናይ እብዳን ዘረባ እዩ ካብ ተዛራቢው ደጋሚው ዝብል ምስላት ትግረኛ ኣሎ መንግስት ኤርትራ ንመንግስት ኢትዮጵያ ብሓባር ኮይና ንኢትዮጵያ ንውጋዕ ኢሉ ክፅውዕ ዝኽእል ኢልካ ሓሳብ በኣሉ እዚ ሓጢኣት እዩ ከመይ ኢሎም እዮም ምስሓኩም ኮይና ህዝብኩም ንውጋዕ ዝብሉ ናተይ መርገፂ ካብ ቃላት ሓሊፉ ናብ ወታደራዊ ምትንካፍ እንተኣትዩ ግና ከም ቀደም መስለክን ውህጅ ወስደክን ጥራይ ክብል ዝክእል ሓራይ ሕጂ ክልቲአን ተን መግለፂታት እሲ ክልቲአን ታርቲ ማለት ዝተሃበት መግለፂት ከምኣ ተመሳሳሊት መግለፂት 2013 ዓመተ ምህረት ሂቡ ነይሩ ባዕላይ እታ መግለፂት ከዓ ታናይ 2013 ዓመተ ምህረት ብሓሶት ተወዲኣ ኣይንወግኣኩምና እንዳተባሃለ እቲ ውግእ ምናልባት በትሽዑ ዝነበረ ክሲ ኣብ ትግራይ እዩ ተጀሚሩ ንሰሜን እዝ ዘጥቂዖሞ ዝብል ምክንያት ክህልዎ ይኽእል እዩ እንተኾነ ግን ምስ ካሊእ ሓይሊ ኮይና ንዋጋእና ዝብል ዝነበረ እቲ ኣዝዩ ደኳዕኳዕ ዝበለን ብሓሶት ከዓ ዝተዘርበን ወይ ከዓ ናይ ሓሶት ውፅኢት ዝኾነ ጉዳይን ከም ምዃኑ ተራእዩ እዩ ኦፍኮርስ ማለት እዩ ወላ ሓንቲ ለውጢ የብሉን ሓሲስ ወጋጊእና ማለት ዓድና ድኩዑ ኺኢለ ኣብ ትሽዑ ግዜ ማለት እዩ ስለዚ ኣይመፅን የል ነይሩ ሕጂ ምናልባት ምክንያት ክኸውን ዝኽእል ሽዑ ንሳቶም እዮም ተንኪፎም ንዝብል ይኸውን ዝኽእል እምበር ተወጊእናን ዓድና ዓኒኑ ማለት እዩ እታ ናይቲ ማለት ዝነበረት ተመሳሳሊት ኣነ ብከምኣ እኮ ኢለ ተመሳሳሊ ዝኾነ ትሬንድ እዩ በዓላታ ታሪክ እያ ተደጊማ ወላ ሓንቲ ዝተፈለየት ነገር የላን የለ ግን ኣፈላለየ እንታይ እዩ ናይቲ ማለት ዝነበረት ክንወግኣኩም ኢና እንድሕር ወጊእኹምና እያ ናይቲ ማለት ከዓ መጠንቀቕታ እያ ናይ 2013 ዓመተ ምህረት ዝነበረት ናይ ምትላል ኣይንዳሎን ዘለና ክትከውን ትኽእል እያ ናይቲ ማለት ግን ተወጊእኹምና ክንወግኣኩም ኢና ብጥሪኣ እውን ኣላታ እያ ማለት እዩ ሶ ይመፃኩም ኣለኹ እንዳበለ
زي كمص يخእል እዩ ኣብ ቀረባ ተለኻ ኣብ ርሑቕ መሰል ክኸውን ይኽእል እዩ ኣብ ርሑቕ ተለኻ እውን ኣብ ቀረባ መሰል ክኸውን ይኽእል እዩ ማለት እዩ ስለዚ እተን ጉዳያት እዚኣተን እንታይ የልፋዓኩም ታናይቲ ማለት ዝነበረ ትርኢቶ እኮ መጠንቀቕታ ኣለዋ ኩሉ ነገራት እውን ኣለዋ ብፍላይ ከዓ እቲ ጉጅለ ሕወሓት ተባሂሉ ተቐሚጡ ዘሎ ጥሩፍ ጉጅለ ኢልዎ ዘሎ ብቋንቋ ትግርኛ ሓድሽ እዩ ጥሩፍ እንታይ ማለት ምዃኑ ኣነ ኣይፈልጥን ብቋንቋ ትግርኛ ግን እቲ ጥሩፍ ጉጅለ ክዓርፍ ኣለዎ ዝብል እዩ ኦፍ ኮርስ ክዓርፎ ኣለዎ ኣነ እውን ከም ዝመስለኒ ማለት እዩ ክዓርፉ ክኽእሉ ኣለዎም ዓሪፎም ወይ ነቲ ህዝቢ ዝኾነ ሓደጋ ክፅውዕ የብሎምን ተተኻኢሉ ወይ ከዓ ብሰላማዊ መንገዲ ከይዶም ናይ ሰላም ውፅኢት ከምፅኡ ኣለዎም ዝብል ኣነ እውን ዝኣምነሉ ጉዳይ እንተኾነ ግን ኣብቲ ናይቲ ማለት ዝነበረ ርእይቶ ኣነ ኢንዲኬት ዝገብር ነገር ሓደ እቲ ኢንተርቪው ብቋንቋ ትግርኛ ንምንታይ ምክያድ ተደልዩ ኣለዎ እንድሕጂ ብቋንቋ ትግርኛ ዝፅሕፉ ዝዛረቡ ዝተዛረቡ ዋላ በዓል ስምረት ፓርቲ ወዘተ ዝኣመሰሉ ኣለዉ እዮም ሶ ብኻሊእ ባህላ እታ ግዜ በዓላ እያ ኢለ ኣነ ዝግምት ተደጊማ እያ ታሪክ ዓርሱ ክደግም ከሎ እዩ ከምዚ ኮይኑ ኢለ ክገልጽ ዝኽእል ማለት እዩ ናቲ ሓሳብ እዚ ተረዲእኒ ትማል እውን ለማዓንቲ እውን ማለት እዩ ተን ዓመተ ምህረት ግን በዓለን ኢንተርኔት ዝሓዞ ይለቅቕን ይገርም እዩ ወገና ብፍጹም ብስሩሕ ኣብ ትግራይ ዝጅመር ውግእ ከም ዘየሎ ክረጋገጽ ደሊ ኣብ ትግራይ ዳግም ውግእ ናይ ምጅማር ድሌት ይኩን ፈተነ ይኩን ሓሳብ ከም ዘየበልና ህዝብና ክፈልጥ ኣለዎ ስርዓት ሻዕብያ እውን ብዘገደደ መንገዲ ብልምዓት ኣይዓምንን በስግግር ስልጣን ኣይዓምንን ሕዚ እውን ኣለኩ የንምባል ውጥም ቅልቅል ይብል ኣሎ መልእክተይ ንሻዕብያ ንሰራዊት ኤርትራ ንኹሎም ዘለኒ መልእክቲ ቀንጠብጠብ ትብል ዳዋ ትመጽኦ ኣለዋ ጥራይ ክብሎም ዝፈቱ ደጊሙ ንህዝብና ክብድል እድል ኣይረክብን ከም ዓይነት እድል ኣይንህቦይና ምናልባች እንተፈቲኑ ድማ ናይ መወዳእታ ፈተነ እያ ትኸውን ካብ ዝኾነ ሰብ ሓራይ ስለዚ ናይ መወዳእታ ፈተነ እያ ክትከውን ትኽእል ምናልባት እንተፈቲኑ ክብድል እንድሕር ንህዝብና እንተፈቲኑ ናይ መወዳእታ ፈተነ ይኸውን ዝኽእል ዝብል ዘረባ መንውሰድ ኣብ 2013 ዓመተ ምህረት ዝተገብረ ኣብ ጽንተት ትግራይ ሲ ኩሎም ተኸሰስቲ ምዃኖም ኣይኣምኑን ይመስለኒ ኩሎም ተኸሰስቲ እዮም በትናተይ ገምጋም ይኹን በትናተይ ርእይቶ ኩሎም ተኸሰስቲ እዮም ምናልባት ኣብ ውሽጢ ሓይልታት ገለገሊኦም ሻዕብያ ገዲፎም እዮም ገለገሊኦም ከዓ ንብልጽግና ምሒሮም እዮም ኣነ ኩሎም ምሑራት ኣይኮኑን ኩሎም ኢዶም ብደም ዝተጨማለቀ እዩ መወዳእታ እኳ ደኣ ከኣቶም ዝኽእል ምናልባት ውድ ሕወሓት ክኸውን ዝኽእል ማለት እዩ ንሱን ተኸሳሲኦም እዮም ባዕሉ ስለዚ ስምረት እውን ኣብኡ ዝነበረ ስለ ዝኾነ ባዕሉ ኢዱ ዝሓወሰሉ ጉዳይ እዩ ብዝሕተትዎ መልክዑ ኣብ ፍርዲ ቤት ቀሪቦም ተሓቲቶም መልሲ ክህቡ እንዳተጸበናዮም እንዳሃለና ንሳቶም ግን ንህዝብና ክብድሎ የብሉን ንህዝብና ክጓሳቆሎ የብሉን ክብሎ ህዝበይ ትብሎ እንድሕር ኮንካ በቲ ሽዑ ዝነበረ እዋን ህዝበይ ትብሎ እንድሕር ዳኣ ነርካ ሽዑ እውን ህዝበይ ትብሎ ሕጂ እውን ህዝበይ ትብሎ ግደፎሞ ክብድሎ የብሉን ኢልካ መግለጽ መሃብ እንተበዲልዎ እውን ስጉምቲ ምውሳድ እንተበዲልዎ ትተበደለ እኳ ምምላስ ንባዕሉ ድሓንቲ ካሊእኩም ተረፈ ትነውሪ ማለት እዩ ነውሪ ተባሂሉ ክግለጽ ዘለዎ እኮ ነቲ ዝተበደለ ህዝቢ ናብ ቦትኡ መሊስካ ነቲ ዝተበደለ ህዝቢ ዕረፍቲ ሂብካ ክሒስካ እኳ ምኻድን ቢቅርታ እኳ ምእማንን ካሊእ ኮይኑ እናሃለወ ህዝበይ ከይብድል እዚ ኩሉ ምጭርባራት እዩ ሓሶት እዩ ተንኮል እዩ በቃ ተንኮል እዩ ዋላ ሓንቲ ነገር የብሉን ኣብዚ ጉዳይ እዚ ኣነ ከም ዝረኣየኒ ዘሎ ንሕርዳ ኮይኑ ከዓ እቲ ህዝብና መማረፂ ስለ ዘይብሉ ኣብቲ ዓዲ ስለ ዝተወለደ እዩ ኣብኡ ዝቕመጥ ዝነብር ዘሎ ናብ ካሊእ ዓዲ እንተኸይዱን ክኸይዱን ኣይክእልን ብሰማይ ይኹን ብባሕሪ ዓዲ ምሉእ ተሰዲዱ ክኸድ ኣይክእልን እንተመሪርዎ እንተ ኣብይዎ እቲ ውድብ ባዕለይ ክነብረላ እውን እንተይልዎ ምክንያቱ ሻዕብያ ኣምፂውን ካብቲ ዓዲ የባሮ ስለ ዘሎ ነቲ ህዝቢ እንድሕር እቲ ዓዲ ባዕለይ ክነብረላ እየ ዝብል እንተኮይኑ 6 ሰባት ክነብሩላ ገዲፍናሎም ክንከይድ ንኽእል ኢና ማክሲማም ዋላ ኣብዚ እውን ኣይትነብሩ እንድሕር ዳ ኢሎምና ገዲፍናሎም ክንከይድና ናብ ካሊእ ዓዲ ምንም ዝተፈለየ ነገር የለን ኣብቲ በብዝኸድናዮ ክንከይድና ማለት እዩ በብደስ ዝበለና በቃ ክንቅፅል ኢና ደስ ስለ ዝበለና ዘይኮነስ ስለ ዝተገደድና ነዚ ከይከውን ቀዲምና ክንዛረብ ከለና ብዙሓት ሰባት ንኸብዶም ስለ ዝሓደሩ ንኸብዶም ስለ ዝነብሩ ዘለዉ ነዚ ጉዳይ እዚ ዕሽሽ እናበልዎ ነቲ ዘረባ ከዓ እንዳኳሓሉ እናሰኣሉ ጥዑይ ትርጉማት እናሃቡ ይኸዱ ኣለዉ ብወገን ትግራይ ሕጂ ተቃዊምካ ይኹን ደጊፍካ ይኹን ሓሳብ ገሊፅካ ይኹን ርእይቶ ሂብካ ይኹን ክትነብረሉ ዘይክእል ተፈጢሩ ዓዲ ተፈጢሩ ነፃነት ፕረስ ካብ ዝነበሮም ብዝሓሸ መንገዲ ዓድና እዩ ነይሩ ማለት ትግራይ ማለት እዩ ሓሳብካ ክትገልፀሉ ሰላማዊ ሰልፊ ክትገብረሉ ትኽእል ገለ ንሱ እዩ ነይሩ ናይ ሓደ ውድብ መሳርሒ ኮይኑ ቢሮታት ምሉኦም ማሕተማት ሓድሽ መንግስታት ገለ ዝበሃል ከይህሉ ገለ ተባሂሉ መናጢሎም ወዳዲኦም ነቲ ህዝቢ
نتغلغلي اباريرمو نتغلغلي خا اسرو فتينم نغلغلي اون ازي سرعت شعبي ايو بماخلاي منغست خا بتماساسالي حزبي كاتو يفقدلني طرح يكونن كبحال نيرو اتيو حدا تخصصي خابتنا قدم حجي زنبره غبن خصصيو اخلاي منغست صبق زخصصلو وانجليو كالاي كاتما لي زاربو زلو زربانه معلو حزبي تقول حزبخا نحر كوينو طاميو زل حزبخا مولو بمولو رداتا خااتو مخالون زي مخالون ارغاغيسكا كم زي طمي ارغاغيسكا نت حزبخا بمولو زوردو زل حدغا ترديخا خان امربتو مليسكا كتنبرو خلخا ايو امبر عدرمت إل كان عدرمت اب حدش ممحدار قميتك عدرك ايلكا حدش ممحدار مسريتك كتبك خلخا ابز غدايات زي انا غرمي زبلن مالتي بزخونه ناي حقاو مسرحات زموسلو كايداتات አለው ክንስዕቦም ዘለና ምክንያቱ ኣብቲ ዝሓለፈ እዋን ሕጂ ንኣብነት ቤት ፍርዲ መእገድ ወረቀት ይበለኹ ኢሉ መእገድ ወረቀት እንድሕር ዳህብ ኮይኑ ጽቡቕ ንኣብነት ከምዚ ዓይነት ንሕና ሓቲትና ክምልሰልና ዝኽእል ማለት እዩ ክምልስ ዝኽእል ተኮይኑ እንተዘይ ኮይኑ ግን ንሕና ባዕድና እውን ከም ብተመሳሳሊ ጸገም ካብቲ ዓዲ ተባሪሩ ወፂኡ ሕድሕድ ሰብ ማለት እዩ ይወጽ ኣሎ ይኸደ ኣሎ ምክንያቱ ሰራዊት ሻዕቢ ኣቲሲ ድልየቱ ዝገብረሉ ዓዲ ተፈጢሩ ካብ ማእከል ኢትዮጵያውን ዓድኻ ይኮነትን ትግራዋይ ተባሂልካ ካብዚው እንዳተደፍአ ኣብ መወዳእቱኻ ተጸጊሙ ብስቕ ይግፈፍ ይእሰር ኣብ ማእከል ዓዱ ማለት እዩ ንምርመራ እዩ ተባሂሉ ንሕና ጥራሕና እንጥርጠር ማለት እዩ እንዳተባሃለ እንዳተኣሰረ እዚ ኩሉ ነገር እንዳወረዶ እንዳመጸና ሃለወ ኣብዚ ዘለው ለውጥ የብሎ መፍቲ ዘለው ለውጥ የብሎም ንዓና ንምድንቋር እዮም መግለጽታት ዝህቡ ዘለው ኩለኩም ኢለ እየ ማለት እዩ ሶ ዕሽሽ ኢልና ኢና ንሓልፎ እዚ ኣብዚ ዘሎ ሰብኣይ ከዓ ዓዱ ሓሪራት እያ ታኒ ዓዱ ታኒ ዓዱ ኩሓሪራት እያ تصور مستير ኣይኮነን እዚ ብልጽግና دی ድላይካ ሽም ኸቦ ናይ ሰነፋት ናይ ከዳዓት ናይ ስሱዓት ጃንዳ ተንድልቕመን ዘሎ መቕሽሽ ተረፍ መረፍ ናይ ማዕድን ናበልዐ ዝሰርሕ ዘሎ ኩናት እውጀልና ኣለና ንሕና ንጭነቐሉ ምክንያት ኣለና ኩናት እውጅ እዚ ኩናት ተጣዓነት ኩናት እውጅ ወድ በሻሻ ካብ ጋዜጠኛታት ናይ ቴሌቪዥን ኢትዮጵያ ንላዕሊ ብብዝሕና ኣብ ቴሌቪዥን እናቐረበን ተመደረ ሻዕብያ ስቕ ኣተንሽን ክረከብ ስም ኤርትራ እንተላዕለ ሻዕብያ ስቕ ባሕር እንተበለ ስቕ ዓሰብ እንተበለ ስቕ ببقرب عقل الناس بابا عقل الناس بابا حجي شرق دربيو كم قول عودنا نعراس براس مبال تريفاتو النت حراي حجي يتتقلل لازي انتاي مالت موسيلكم ازين تبلا سقيلنا زين تبلا سقيلنا مالت وفي ودي تزاربو ايو وفي ودي تزاربو تاي موسيلكم بحريلو سقيلنا نعاش زربا ايو مهنياتو تاخات دلي تاي كنبكا تاي تهبنا يلكاب كن مزرراب نعاس كنزاراربو كم نمال اين زاراربو لك تمام اذن مهاب مالت وقم مسحب مالت يبت حدا وغنو تفطروا هافتاتسي نتوم زጥቀመሎም ጽቡቃት ሽሻ እዮም ተዘይተጠቂም ካሎም ሽግር እዮም ዘስሕቡ ሰው እዚ ጉዳይ እዚ ነቶም ዘይርድኦም በዓል ኣወል ሒዝና እዞም ቴኒኖታት ዝኣመሰሉ ከም ቴኒኖ ኻት ጥዒ ሰቢ ማለት ተኣምዘሎ ኳርያ ከምዚኦም ዝኣመሰሉ ውግእ ዝስሕቡ ሓይልታት ሒዝና ሰላም ክመጽእ ኢልና ምዝራብና ንምስራሕና ኣዝዩ ዝሕዝን እዩ ሞኸኣ ነዚኣቶምሲ ከም ቀሻውሽቲ ጽምዶቕ ወፂሮም ቀሻውሽቲ ሰላም መሲሎም ዝርድእዎም ሰባት بقلبات وخا أنصار هزباونة الصوب وقال سوات مخانم زي مرد أيو بحر انت لولي حدث بزعا بحر نوقع انت يلوكا اهن تا انا خنوقع لك هاتوقع سلكا لو معيسرا حدن كفل زمني بزعبا ساتلايت بزعبا نيوكلير نوقعنا تبحيلا እንዳውግዕት እኳ ዘይተመሐረት ኢራን ትሪ ኣለኻ ማለት ያ ሽግር ወዲቃሲ አይኖውግዕን ገለና በልካ ሞ ብዛዕባት ጉዳይ አይንዛረቦልን ናይ ጸማማት እዩ ናይ ተጠቃምነት አይኮነን ክንዛራረቦል ኢና ግን እንታይ ረብሓና ዘረባኹ ረብሓና ብምንታይ እዩ ረብሓኹም ብምንታይ ክንወኩም ኢልካ ምዝርራብ እዩ ነይሩ ናይ ኣእምሮ ዘለዎ ሰባት ኣወል ነቲ ድንቁርኑ ሌጂቲሜት ንምግባር ኣውዚ ሞጺ ይዛረበና ማለት ንሕና ከዓ ንሰምዕ እሱ ከዓ ማለት እዩ ተናይ ማዕድን ኣትናይ ዓድና ማዕድን መንደይ ሰርቆለይ ተማሳሳል እንዲ ትቶናት ኩንታላት ወርቅታት ናይዲ ዝኸር ዘሎ ንሪኦ ኣለና ያው ኩሉ ትሽግር ነቲ ዓዲ ድኻ ጌርካ ናይ መሓዝ ولا ناي تايز بحال طيت زي وقعلو ودا ገለገለ ዝብሉ ዋጠንቂሩን ክኸውን ይኽእል እዚ ማለት እዩ ቀደም ብዘይ ዝኾነ ይኹን ዓመታት ኣይኮነን በብ 20 ገለን ዓመት ንቢሾፍቱ ዝኸይድ ህዝቦ ድርግንቲ ኢሳያስ ዱዓል ኸቢር ዋ ጨነቐናኩ ወደ ናይ ዚኣቶም ዘለዎ ጉዳይ ጉድ እዩ እስኪ ጆርጆ እንታይ ሓሳብ ይዘለቀ ለም ዓንዲ وحتى ተስፋ ቆሪጽ ኣብ ትግራይ ተስፋ ቆሪጽ
أبي أحمد تسفى غريس كاب تجراي it's over استجراي كواجاي استجراي كواجايو كبيت كوينادي كواجا نشتي كوينادي قليل كوينادي كوينات كجبري ودي له زيا قد محجي غير وازن بري ኤርትራ ጸገም ሃሊና ቆጠባዊ ሽግር ዲ ፖለቲካዊ ሽግር ዲ ናይ ኤርትራውያን ጉዳይ ንሱ እንታይ ገብር ደሊ ሬጂም ቼንጅ ሓስብ ስለ ዘሎ ንህዝቢ ኤርትራ ኣብ ጎኑ ክሰልፍ ይድፍትን ዘሎ we have seen this many times ኣይኮነን ናትካ ሕሱር ጥበራ ኣይኮነ ኣሜሪካን ካልኦትን ብዝገበሮ ፕላኑን ኤርትራ ክትወድቕ ኣይከኣለትን እና ነዊዕ ዓመታት ማለት እዩ ስለዚ ሃይለ ስላሴ ፈቲኑ ወዩ ኩሉ ነገር ገይሩ ቤተክርስቲያን ሰርሂ መብጻዕታታት ይገለ ገይሩ ያታሊሉ ንገለ ክፋል ሕብረተሰብ ከታል ክልኹም ናትካ ግን ኣብቲ ዝተወደ ደረጃ ኩሉ ሰባብ ዝነቕሓል ደረጃ ስለትመጽእ ዘለኻ you're not lucky እዚ ኣድላይ ገበርካ እንጥራይልና ክንሓልፈነሊ አንቱም ሓሰውቲ ኤርትራውያን ኣባና ውግ ከም ዝኸፍት እንዳፈለጡ እዮም ዚኦም ኩሎም ከምኡ እንዳካይድዎ ቆንዮም በዓል እዚ እውን እንዳተጻረፉ ዝነበሩ ዘለኣለም እዮም በዓል ጆርጅ ዝበሃል ድሕራይ ኣብ ማእከል ጽምዶ ትበሃል ሓሳብ ምስ መጸት ንምንታይ ኢና ንሕና ንኽንጻመድ ዘለና ገለ ተዋሂሉ ዘረባታት ምስ መጽ ሓደ መጀመርያ ንሱ እውን ነታ ጽምዶ ኣነ ፈጺመ ይገብርኒ እዚ ማዕበልን ማለት ማዕበል ብዘለዎ ቆጺሉ እዚ ግን ከምኡ ብተመሳሳሊ ጽምዶ ተተረዳእት እንዳይገብርኒ ይብል ጸኒሑ ንሂውማን ሺልድ ኮይና ደልናዮም ገሌሎም ዶ خمريكم دليكم صمدو بتعم ورق زخونت قاليا بايزوي اي امنني خصمد يكلني جوجو درارسي اب لعل تغارو اب لعل تغراوينت بتقلالو سيل كتر زخونه صلات يجلو كنغركم يلي مالتي يفلط ينسخا صبيقو يفلط يو صمدو تاي كغبر كم زخل موداتو كغلبط يخل دي كغلبطن غلغل زبل اب حق تزي صميد كا كغلبط يو مهنياتو حرستاي تستاي زرابيع مس تستاي مزرابيع تصميد كايو زي صري مس صري محرسي تكايدني ولا تخصمد كله خور حاسبك حصمد ዘለካ ማለት እዩ ሶ ኣብዚ ተሳሓተ ጽምዶ እዩ of course ዋላ ሓንቲ ለውጥ የብሉን ምንም ነተሳሓተ ጽምዶ ለይቲ ዋጋ ንኽህቡ ሕድግ ዝብል ነበር እዮም እሺ በረኸት ሕልና ታይበልካ ፋብሪካ ዚንጎ ፋብሪካ መስማር ፋብሪካ ክርቢት ካብ መስመራ ተነቂሉ ንሽዋ ከም ደቀደስ ዓይቲ ነግሮን ይኹም ነትመንእሰይ አጂ አቢ መጺ እንህለኩም አቢ መጺው አስመራ 300 ኤርትራ 300 ፋብሪካ ነበራት ይሉስ ክነግረና መጺ ወድ ጠንቋሊት ንፈልጦ ኢና ዓድና እንታይ ያለውን የብሉ ሕዋትና አያታትና በሐጎታትና ኣብ ጥራሕ ከብዶም ሜዳ ኸይዶም ንኽህልዎም እዮም ተቃሊሶም ሃገር ክህልዎም ተቃሊሶም ሃገር ምስ ሃለወካ ባንዴራ ክህልወካ እዩ ፋብሪካ ክህልወካ እዩ ኢኮኖሚ ተሃንጽ ዝኮምቢሻቶ ትብልዎ ኣለኹም ሓራይ እቲ ትምኒት ናይቶም ዝተቃለስቲ ኣይኮነን ጥፍኣት እቲ ናትካ ዘሎ ናይ ዝመራሕ ሕዚስ ከም ጻለ እዩ ዝብል ትምኒት ተስሕተት ንሳቶም ዳኣው ተቃሊሶምስ ሞይቶምሉ ተሰዊኦምሉ ማለት ደሞም ገቢሮምሉ በቃ ተቃሊሶምሉ ሳብ መወዳእታ እዋን ዓዲ ወለ ረኪቦም ካ መወዳእታ ከታይ ገይሩ እቲ ዓዲ ካ ዝተረከቦ ሰብ ብተዘዋዋሪ ዝሸጠካ ኮይኑ ስለዚ ንስኻ እንታይ ኢኻ ትብል ዘለኻ እዚ ወርቂ ዝኾነ መንግስቲ ትብል ሙሱ እንደለኻ ሕጂ ንስኻ ብለባም ክዓሻ ይገበርካ ዝበሃል እኮ ከምዚ ዝኣመሰሉ ንስኻ እናባዕልኻ እናፈለጥካዮ ኣዝዩ ሕሊፉ ሸይጥካ ሕጂ ብሓራጅ ዲኻ ዋጋ ወፂልካ ዲ በሓንሳብ ዲ ብችርቻሮ ከምዚ ሪቴል ዲኻ ተሸጥካ ወይ ሆልሴል ዲ ንስኻ ዘይትፈልጥ እምበር ተሸጥካ እኮ ጸኒሕኻ ዓዲ ማለት እኮ ስለምንታይ ነወግዕ ኣለና ስለዋንነት ነወግዕ ኣለና ስለምህላው ተወግዕ ኣለኻ ንባዕልኻ እውን የለን ዘይብልካ እንድሕር ኮይኑ ባሕሪ ትብል እቲ ባሕሪኻ ክትጥቀመሉ ክትክእል ነይሩካ ድሓን ዋላ ይጥቀመሉ ኣንዓኻ እዩ ዝምልከት ኦፍ ኮርስ ኣነ ግን ነቲ ዘለኒ ፀጋታት ኣብቲ ዓደይ ዘሎ ክትጥቀመሉ እቲ ኣወል ስዒድ መፅኡ ዝህብዎ ዘሎን እቲ ንስኻ እናመፅኻ ትህብዎ ዘለኻ ንኡ መፅኻ ትዛረቦን ወይ ግደፎ ወይ ኣፀቢቕካ ሙሉእ ሰላም እንድሕር ኮይንካ ኣብንካን ሃባን ተኣምን እንድሕር ኮይንካ ክትጥቀመሉ እየ ትብል ኮይንካ ፀጋታትካን ሃብታትካን ከምዚ ኸማይ ነቶም ህዝቢ ኳስ ፈቂድካ ኣነ ንሶም ክንራኸብ እንድሕር ጌርካ ሓደ መንእሰይ ምሳይ እንተራኺብካዮ በቃ ክንሰርሕ ንኽእል ኢና ኣነ ንሱን ኮይና ንሰርሕ በቃ ንሽቅል ሸቂልና ንኽንበልዕ ዓዲ ግደፉልና ኢልናኩም ኮይኹም ኣብኢኹም ዋላ ከምኑ ካሊእ እኮ ይተባሃለን ሸቂልና ንኽንበልዕ ማለት ንኽንርህፅ እዩ እምበር ንሕና ኣብኡ ሃቡና ኣውፂኹም ኣይበልናኩም ኣውፂኹም ዳሓመ ከም ዘይትውና ንፈልጥ ኢና ክትወስድዎ እምበር እስኪ ንስኻ ነዞም ደንበዕነ እዞም ደንበዕነ ኣብ ኢትዮጵያ ወዲብና ክነቃልሶም ሓሲብናስ ሻዕብያ ሰለይቲ እንዳሰደደ ኣዋሪድና ፋዕብት ንእቲልና هو حجي ندمبعنا يكون كانت تزارب زلخا كبرون فتون حاو ناتكا تنكل تردينا يموداتا نفولطينا مالتي نايناتنا إلاس ملاش حاسوت كنقركم صوري زخونا نتبتات بحاسوت ملكع خزارب زخل حدا سب نسو بتعمي حق وطياتو زيت فلت سب نتاليون نسو بزحات سبات كا وحق انيا ميدا خمكم زي أمسور السمعي ولو حجي أنا قرم زبلني دقفتي اقدف
ወይ ደገፍቲ ውድብ ሕወሓት ብጠቕላልኦም ሓደ ድርበሽ ኣለዎም ካብኣቶም ወፃእ ዝኾነ ሰብ እንትዛረብ እንተሎ ሓቂ ማለት ሓሶት ይዛረብ ዋላ ሓቂ ይኹን ካብኣቶም ውሽጢ እንድሕር ኮይኑ ኩሉ ግዜ ክዛረብ ከሎ ግን ሓቂ ይዛረብ ዘሎ በቃ ንሱ ወርቂ እዩ ሕጂ እዚ ኩሉ ግዜ እዩ ዝገርመኒ ዋላ እቲ ሓሶት ኣብዚ ዘለኻ ፀይቂ ክብል ርእሶም ባርያ ጋብር ዝደረፎ ሃብታም ተዛረባ ዝኾነት እንተላ ዕንቁ ወርቂ እያ ትድኻ ተዛረባ ከዓ ጨርቂ እያ እወ ድኻ ጥዑም ነር ዘረባኻ ምን እሞ ይስምዓኻ ትክክል እዩ ትምስላ ባህል ወለድና ትክክል እዩ ማለት እዩ እዚኣቶም ናይ ሓሳብ ዘይምርዳእ ኣይኮነን ኣጋጢምዎም ዋላ እንዳተረድእዎ እናሃለው ንከይርድእዎ ቀዲሞም ዝዓፀዎ ኣእምሮኦም ነቶም ብኻልኦት ሰባት ዝዘረቡ ሓሳባት ዋላ ወርቂ ይኹኑ ኣይጥቀሙሎምን እዮም እዚ ሕጂ ንባዕሉ እንታይ ይብል ኩሉ ግዜ ስለላታት ከምዚ ጌርና ስለዝተኸልና ኣለና ኢና ኣብ ኩሉ ቦታ ኣሎ እንታይ እዩ ዝገብር ዘሎ ተረዲእኩም ድዩ ክስልል ተትኽእል ክስልል ምኽኣለ ነይሩ ዋላ ጠቕሙ ዘይክህሉ ይኽእል ዋላ ሓንቲ ነገር የብሉን ክስልል ኣይክእልን እዩ የብሉን እንታይ ግን እቲ ፕሮብሌም ከም ዝገብሮ ዘሎ ንምንታይ ከምኡ ይገብር ኣሎ ብዙሓት ሓደ ደለይቲ ፍትሒ ኤርትራውያን ተቓለስቲ ብርጌድ ሓመድ ኣብ ኣዲስ ኣበባ ይነብሩ ኣለዉ እዮም ወል ተጋሩ እውን ከምኡ ይነብሩ ኣለዉ እዮም ሕጂ እዚ ብመን እዩ ተላኢኹ ዘሎ ብውድብ ሕወሓት ብህግደፍ እዩ ተላኢኹ ብክልቲኦም ማለት እዩ እንታይ እዩ ዝብለና ዘሎ ንዓና ነቶም ኣብ ኣዲስ ኣበባ ክነብሩ ዝኽእሉ ዜጋታት ካብ ትግራይ ዝመፁን ካብ ኤርትራውያን ዝኾኑን ደለይቲ ፍትሒ ዝኾኑ ብምልኦም ከመይ ጌርካ እዩ ክጨንቆም ዝኽእል ንባዕሉ ኣብ ጭንቀት እዩ ዘሎ እንታይ ግን ዝብለና ዘሎ ሓቢርና በርባኖስ ንእቶ እዩ ንውረድ ናብ ሲኦልስን ንእቶ ኢንተርኔት የብሉ ገለገለ የብሉ ዓለማኡ ነብር ተዳልዩ ኣብቲ ኤርትራ ከይደ ክነብር እየ ገለገለ ይብል ኣብ ኣኳ ክነብር ኣይቅቐና ይክእልን ማእኸል ከዓ ሽቱ ኢሉ ይጠፍእ ዝኾነ ሰዓት ከዓ ምስ ስታሊን ከይዶሞ ይስዕስዑ ነይሮም ክርስትና ይኹን እንታይ ምዃና ይፈልጥ ኣታ ደከበይ ዝኣመሰለ ፀገም እዩ ዘሎ እስኪ ሴም أبي أحمد علي يبغى أنقطع تقرنيا زدالو ودولو كلام حتت بعلو كاب قالوا زوج زيكونه بتليبرومتر زتدالو مهانون أبسكريني مبوهم دلون حدا نصور زخنا من الاختزام محلال مثلتات يري مالتيو سلازي زتدالي دولو كلام حتت بملك صحف زتدالو ودا أمبر مولو كاب أفاوك قالوا أو تيز زارب ودولو نجارات كم زيكونه دما بخمس من قد اخترز دات خيل. نسيت مع الحجي تزاري وياه ويكا حسابين داقلت كوني رمالتي تمالمس محازوتي كوينه هو أما أخل قالت كتقفوا خلو بجازيت إني قص زلوا شنخ زلوا مالتي هاو يو نمبر زارب نيرو ولا بيو ونجن تم قام قاتقرني أنا وأم نحرد أي خلومي يزارب يقدم حجون تزارب نيرو هم تماسالي بورقتون تزارب بلو تلا عب مقلم مسيو مجلس هي بلو سلزنا برا من البات بناي قام قات أجمع لويلا أنا جمتن مبزحات أمي زارب يوم عب تقرأي سلزنا ورون يزاروا يمتو عم قايخو إلي مالتي قلنا تلايخو اتيشم قلنا بسبب هفتنا تكبر كم زلو دحر مقلاس لذيذ ما رح دما دحنا نتمكلك يا إثيوبيا تواليو كتم حارون بركز بالونا أورما تولتي سبب هفتن بس عفن بسلكن نكشما قالوا مالغتي زغربون تغن منقص إثيوبيا نتقرأي زغربو قد مخونتون زحات تيو تواليو بزي مسألة دما وصانا بيت مخري فيدريشن منقص إثيوبيا كسخا غلخ قبرن قص تقرأي قد متقرن نابزنا برو كملات كم زقبر تحبيريو بوغان تقرأي دما نبلسقنا موقعي سحتات يوني ركبل ني إرتران فانوني سرح كم زنا دما بألاو خقاومن إذا دما تحسات حقا منقسي كبلن زبلون يوم أزي وصانا كوسن منقسي تيبيا زقبرو دما قدما مدلاو طورنت أزقبرو اللوان زقبرو هوانا طورنت مدلاو خلا يكونن موهاد سراويتي عقابا يكونن بمبال صلاتي كابزو لموغنات قديمو متقعسي كيف تسمولو قزان مقزا استقبرو كم زخونايو توم شماقل دما نزين مفتصام نابتقراي كي توقعزو بس كان بصحفون زغربو زلو محسنتا دما نسراوي تقراي كم زخونايو صاب إيتي فورم ملاغت وحجي إيتي فورم يتصبصب زلو سلازي كاب تصبصب زلو حقينت كندينا يهلو انتيلكا بحد وغن زمم سلازخونه إيتي فورم تصبصب كم تصبصب يلكا خاتزاربو يتخدني خا بحصيرو ناب حدا ززنبل ناي ميديا حقي بزح زي تختلن صعبينات ميديا بزح بولكو يسرحيو اتولكو جن نوع نوع العلامه ناي بعلو صويلو ولقاو حساب حيزو زخيد قداي انا بكمزي نخمزي عينة ريبورت ايتقمو لي مبزحت سبجكتيف ريتو زهبو مالتيو ويكا ولقاو ريتو زمسل مسح كبلع زي كالكو بخمزي اي زبل سويل اقول مخنيات اقول طبرا زارب ميديا بزح انا اي دس هيبلن مالتيو زاسو هيك ابزح زهيبو تمازابلتينا مربتهم تزي تمليسهم ناب زخف حدقا كتونا يخليو زبل اوفيس اوف ذا بريس ليتنال جنرال تادس ورده استزاربو بريزيدانت غزياو محدار تግራይ ليتنال جنرال تادس ورده نزي زبلو لهم لكات 25 2018 عام تمرد مس حلاف بيت صحفه اوتشا مقله ديستريكت كوميشن حدقا دلونت تግራይ ابلو خنات تمازابلت عملكتهم تزتي تمازابلتينا مربتهم تزي تمليسهم ناب زخف حدقا كتونا يخليو
ዝበሉ ፕሬዚደንት ታደሰ እቶም ተመዛበልቲ ህይወቶም ኣብ ስቃይ ይሕልፉ ኣለዉ እኹል ምግቢ መድሓኒት መፅለሊ ክትባት የለን እቶም ፕሬዚደንት ቅድሚ ናብ ዝኸፍእ ሓደጋ ምሽጋሩን ዝለዓለ ፀገም ምፍጣሩን ግብረ ሰናይ ትካላት ቀዲምኩም እትወስድዎ ውሕስና ክህሊ ኣለዎ ዝመፀ ፀገም ንምቅላል ድማ ቀዲምኩም ክትሓስብሉ ይግባእ ከዓ ኢሎም ኣለዉ ማለት እዩ ስለዚ ፅቡቅ ሓሳብ እዩ ምሕፅንታ እዩ ንመን ነቶም ናይ ዓለም ለኸ ትካላት ዝተዋህበ ርእይቶ እዩ ማለት እዩ ካልኣይ ከዓ ካብ ኩናት ወፃኢ ክነብር ዘይኽእል ጉጅለ ድሕረት መሳለጢ ኩናት ዝውዕል ሃፍቲ ተፈጥሮ ብምጉሕጓሕ ናይ ገፀርን ከተማታትን ሰፋሕቲ መሬት ብዘይ ኣግባብ ብምሻጥ መንግስታዊ በጀት ኣብ ዘይመዓልኡ ብምውዓል ደሞዝ ክኸፍል ኣይከኣለን ዝብል ዝኸስስ ዘሎ ውድብ ዲሞክራሲያዊ ስምረት ትግራይ ውድብ ዲሞክራሲያዊ ስምረት ትግራይ ስምረት ዝበሃል ማለት እዩ ህፁም ተሓሳሰበለኒ እዩ ዝብል ካብዚ ጉዳይ እዚ ከዓ ኣብ መንጎ ክሕርጆም ወሲኑ ዘሎ ቤት ፅሕፈት ኤፍኤም መቐለ መነን ሆቴል ሜጋ ሓትመት ኦርኬስትራ ፖሊስ ኣብ ኪሓ ዝርከብ ትርንጎ ሆቴልን ካልኦት ሰፋሕቲ ትሕዝቶ መሬት ዝርከቦም ብርክት ዝበሉ ተጫረቲ ብጨረታ ኣቢሉ ብውሽጢ እዩ ትጨረታ ሲ ብውሽጢ እዩ ኢሉ ዝኸስስ ማለት እዩ ከጫረቶም ከም ዝደለየ እዚ ከዓ ንምግባር ናይ ሳልሳይ ወገን ከም ሓላልፎም ከም ዘይክእልን ናይ ባዕሉ ንብረት ከም ዘይኮኑን ነዚ ፃውዒት ምተሓሳሰቢ ዕሽሽ ብምባል ኣብዚ ሕጋዊ ጨረታ ኢሉ ዝሓወሰ በዓል ሃፍቲ ከዓ ጥፍኣት ኣብቲ ጥፍኣት እዚ ሲ ተሳታፋይ ምዃኑ ክንገልፆ ኢና እንደሊ ዝብል ሓውሲ መፈራርሒ ዘለዎ እዩ ማለት እዩ ስለዚ ብካልእ በኋላ ጥፍኣት እዚ እንድሕር ዳ ጥፍኣት ዝፍፅማሉ እዩ ኮይኑ እዚ ጉጅለ ድሕረት ዝብሎ ዘሎ ንሕወሓት ማለት እዩ ጥፍኣት ይፍፅመሉ ዘሎ ብጨረታ ሸጦም ስለ ዘሎ እዩ መሸጣ ከዓ ብውሽጢ ክሕርጆም ይሰርሕ ከም ዘሎ ስለ ዝብል እዩ ዝብል ኣብዚ ተሳተፍኩም ሰብ ሃፍቲ ከዓ ኢልኩም ሰሓቡ ዝዓይነቱ መፈራርሕን መጠንቀቕታን ንበሎ ማለት እዩ እዩ ፅሑፍ ፅሒፉ ዘሎ ማለት እዩ እስኪ ናብቲ ዝቕፅል ዘሎ ቪድዮ ከዓ ንስገር ህዝቢ ትግራይ ድከት ይበልዕ ኣሎ ህዝቢ ትግራይ ከም ኩርዳውያን ክብተን ተበይንሉ ተወሲኑሉ ኣሎ ህዝቢ ትግራይ ፀላኢ ኢትዮጵያ ኮይኑሎ ሰዋት ማለት ኣነት እንታይ እዩ ኣሎ ዝብል እዚ ኩሉ ግዜ መፂሲ ከምዚ ዓይነት ወግዒ ዘወግዕ ከምዚ ከይከውንሲ ንሕና ንስኻ ኮይንካ መፍትሒ ተቐሚጥካ ዘለኻ ማለት እዩ እቲ መፍትሒ ዲኻ ክትነግረና ደሊኻስ እንታይ እዩ ኣብዚ መስረቱ ዓዲ ብዙሕ ታሪክ ኣብ ዝሰርሐሉ ዓዲ መስዋዕትነት ኣብ ዝኸፈለሉ ዓዲ ህዝቢ ትግራይ ጓና ኣይኮነ ንስኻስ እንታይ ከፊኡካ ኣሎ ማለት ንስኻስ እንታይ ከፊኡካ ገፅካ ንኣብነት ማለት እዩ እቲ ህዝቢ ከፊኡዎ ኣሎ ንስኻ ግን ኣይከፍኣካን ዘሎ እንታይ እቲ ዲፈረንስ ክንፈልጥ እንደሊ ኢና ሕጂ ንኣብነት ከምቲ ንስኻ ዘይከፍኣካ ዘሎ ንምንታይ እቲ ህዝቢ ከምኡ ጥዒምዎ ዝየሎ ገፁ ንምንታይ ወታህታ ዘይበለ ቢከዝ ንስኻ ትበሊዕካ ደለኻ ንሶ ይበልዕን ዘሎ ከፊኡዎ ኣሎ ኢልካ ምዝራብካ ኣነ ብጣዕሚ የድንቕ እየ ምክንያቱ ወፅዑ ትዛረበሉ ኣለኻ ግን ንስኻ ተዛረባ ኣይኮንካን ማለት ከፊኡዎ ኣሎ ኢልካ ትዛረብ ኣክቲቪስት ወይ ገለ ኣይኮንካን ኣመራርሓ ኢኻ ኣባል ኢኻ እንታይ ኢኻ ትወስድ ዘለኻ ስጉምቲ እሞ ናብ ስራሕ ዲኻ ወፊርካዮ ልምዓት ዲኻ ተምፅእ ዘለኻ ወይስ ተፈጥሮ ሃፍቲ ክጥቀም ዲኻ ሓጊዝካ እዚ እኮ ተጨርበረና ዲኻ ዘለኻ እዚ እውን ክትነግረና እዩ ዝግባእ ይነግረኒ ንዓይ ከፊኡዎ ኣሎ ንሕና ንክንከሰስ ዝግባእና ህዝቢ ትግራይ ሕዚ ጨኒቁና እኒአ ሕወሓት 30 ዓመት ሙሉእ ህዝቢ ክትብትለይ ትንቀትርላሕ እናበለ ፀኒሓስ ዝኾነ ሰዓት ኣብ ሓደጋ ኣትየ እየ ወራሪ መፀን ኣሎ ንዓይ ከጥፍእ ልደልየ ዝተዳለየ ኣካል እኒኤ ኢላ ክትሓስብ ከላ ናብ ኣብ ፍርሐ ጭንቂ ገለ ክኣቱ ከሎ ወዲያው ዝረአዮም ነገር ብሄራዊ ሓድነት ኣበይ ዘሎ ብሄራዊ ሓድነት መዓዝ ዝሃነፅካዮ መዓዝ ዝሰራሕካዮ ወይለክ ትትማሊ በብጣዊ በብወረድኡ እንዳኸድካ ብሰደፍ ብጠመንጃ ብግዛዕ ተረጋግፀሉ ነበርካ ናይ ህዝቢ ሓድነት ትጨፋልቆሉ ነበርካ ናይ ህዝቢ ሓድነት ሎሚ ካበይ መፅኡ እዩ ከድሕነካ ትማሊ ለዓቆርካዮ ለቀመጥካዮ ለኮስኮስካዮ ለዕበኻዮ ብሄራዊ ሓድነት ሎሚ ካበይ እዩ ክውለደልካ ደሊኻ ካበይ እዩ ሎሚ ዓንት ክፈልቕ 20-30 ዓመት ሙሉእ ለፊዕኻ ልበተንካዮ ህዝቢ ኣብ ሓደ ለይቲ ከመይ ገይሩ ክእከብ ትክክል እኮ ናይዚ ሓውና እዚ ሲ ከመይ ኢሉ እዩ ብሓደ መዓልቲ ክመፅእ ዝድለ ዘሎ ንዑ ከምዚ ጌርኩም ሓድነትና እንተዘይስጢምና ገለ ትብል ሲ ትማሊ ደድሕሪኡ ኣንታ ግደፉና እንዶ ዓበይቲ እኮ ነይሮም ዓበይቲ ይመክሮ ነይሮም ኣቶም ሰባት እንታይ ኢና ንኸውን ዘለና ኣንታ ትማሓተም ምምንጣል ግደፍዎ ሞ ንዕንዶ ምሳና ስርሑ ተዘራረቡ ሽማግለታት ኮሊእኽና ኔና ገለ ክበሃል ከሎ ሰኢልካ ይኺዱ ንፀሎም እናዚኣቶም ተሳኾም ገለ ይኺዱ ይብል ሲኢል በቃ ይኺዱ ከምዚ እድር እዩ ዝመስል ኣነስ ብስሩ ህዝብን መርሕልና ኢሎም ዲሓስቡ ይኾኑ ኣይፈልጥን እየ ማለት እዩ እድር ሶ እቲ እድር እዚ ከም ዘለዎ እዮም ዝዛረቡ ማለት እዩ እዚ እውን ካሊእ ሓደ ቃልስና ክትንከፈልና የብሉን ዝብል እዩ ሓሳብ ናይዚ ኣነ ደስ ይብለኒ ከም ሓሳብ ንዝኸፈልናዮ መስዋዕቲ ከም መራስሕ ከቋሽሽ ከነእስ ፍጹም ክንፈቅደሉ የብልና ወል ዝኸፈልናዮ መስዋዕቲ ከም መራስሕ ከም ቋሽሽ ክንዕቕ ክንፈቅደሉ የብልናን ዝብል እዩ
نحنا خا نتوم قدم حجي ابوتاتنا ولدنا نحواتنا زخفلوا مسواتي كتنقاششون كتنعقون كتواردون كا نفقد لكم يبلنا تمساسالي እዩ ምክንያቱ ንስኻ ተሓቶ ዘላ ሓቶ ወላ ኢብን ንሕና እውን ሓቶ እዩ ማለት እዩ ንስኻ ነቶም ወለድና ዝተቃለሱሉ ዕላማን ኣሕዋትና ዝተቃለሱሉ ዕላማን ኣኮታተይ ሓውቦታተይ ኣቦታተይ ጠቕላላ ቤተሰብ ሙሉእ ማለት እዩ ዝተቃለሰሉ ዕላማ ወዲ ተቃለስቲ የባይዞ ኣነ ሶ ካብቶም ተቃለሰሉ ዕላማ ሲ ንስኻ እውን ተንቋሽሾ በአንጻሩ ክትሰርሕ ነቲ ህዝቢ በአንጻሩ ክትብድሎ ዘይኮነ ሓሶት ክትነግሮ ክንፈቅደልካ ይብልናን ብኻልእ ባህላ እንታይ ዝሽፈን ዘሎ መስልኩም ብድሕሪ ተቃልሲ ዘምፃና ዕላማ ብምባል ማለት እዩ ብድሕሪ ተቃልሲ ይክሽፈን ደልዩ ኖ ንስኻ እውን ናታቶም ዕላማ ከም ኣይነበረን ሓንቲ ንዝረሃዋን ዓዲ ብኻልኦት እትስለል በቲ ሓደ ትሕተት በቲ ሓደ ትጭፍለቕ በቲ ሓደ ትርገጽ ባን ሓደ ውድብ ክንምስረት ኢና እሞ እቲ ውድብ ንስኻ እንልካ እግዚኣብሔር ምስክርካ ይኹንሲ 11 ሰባት ኮይኖም ክመፁ ከለዉ ሲ እዚ ውድብ እዚ ን40 ዓመት ክመርሕ ዝኽእል ውድብ ኢና ከነጣይሽ ለመም ተቃሊሶም እሞ ከዓ 40 ዓመት ኣይትኽእልን ኢኻ እንዳተባሃለ ዋላ ኣነ ብሓይሊ ክመርሕ ዝብል ንዓይ ተቃለሱ ስለዚ ንስኻ ነቲ ዕላማ ብተግባር ማለት እዩ ብተግባር ተጻልኡ ሓደ ንስኻ ኢኻ ማለት እዩ ሶ ክትፈልጥ ክትክእል ኣለካ ንስኻትኩም ከምዚ ኢልኩም ድሕሪ ደጊም ተዋቕዕዎ ህዝቢ ክህሉ የብሉን ዕላማ እውን ሸተት ከም ዘይብል እንድሕር ዳ ናይ ተቃልሲ መትከል እንድሕር ኮይኑ ናይ ተቃልሲ መትከል زي حاجة سبب ملخ القوامة إنا مالتي. لا كوميت بلن نخلع وكيانوس يغلي تحت تلخت تجازا يتبنى. أنا تكاغوهون 100% سزارب كو زربا قنعيو. رديكاري؟ أنا تكاغو نزب سريفتا نزب سريفتا. مجمريا لكان نخو نتوم أبتدي وش تقرأي كوينا من برجر نحمودو زوارو زنا آسو نحبر السب أبي أرتلازلو زوارو زنا آسو نحيمانوتاتنا زوارنا آسو ንሳቶም ውልቀ ሰባት እዮም ቱፓክ ውልቀ ሰባት ከምዚ ክዛረቡ ይኽእሉ እዮም ኣነ ትክክል እዮም ማለት ኣይኮነን ግን ናይ ውልቀ ሰባት ሓሳብ እዩ ንስኻ ግን ዓብይ ሰቢኻ ማለት እዩ ዓብይ ሰቢኻ ክብለካ ከለኹ ብውልቀ ሰብ ከምኡ ክብሉካ ይኽእሉ እዮም ንስኻ ንህዝቢ ክትፀረፍ የብልካን ብፍፁም ተኣምር ስሕተት እዩ ይቅርታ ክትሓተሉ ዘለካ ውልቀ ሰባት ንዝሃብዎ ርእቶ ንስኻ ንውልቅኦም ክትምልሰሎም ኣይትኽእልን ወይ ከዓ ንውልቆም ምምላስን ምፅራፍን መሰልካ እዩ ንስኻ ንህዝቢ ምልኢት ግን ክትፀረፍ ብድዕን ግፍዕን እዩ ክብለካ እየ ዝደሊ ማለት እዩ ናይ ሎማዓንቲ ቪድዮ ነዚ ይመስል ሳብ መወዳእታ መደብ ስለ ዝተኸታተልኩም ኸ ብጣዕሚ ይቐኒየለይ ክብለኩም ይደሊ ልዋም ቅነ ሰላም ጉድ ላይት ንሕና ሕድርታ ሓዋተይ ማለት እዩ